ኣብ የመን ነታ ሃገር ናብ ክልተ ክመቕላ ዝኽእል ምዕባለታት ኣጋጢሙ ምህላዉ ተፈሊጡ። እቲ ኣብ ደቡብ እታ ሃገር ንደቡብ የመን ርእሳ ዝኸኣለት ሃገር ክገብር ዝደሊ ደቡባዊ መሰጋገሪ ቤት ምኽሪ ዝበሃል ዕጡቕ ሓይሊ ኣብ ደቡብ እታ ሃገር ንዓደን ዝርከቦ ሰፊሕ ከባቢታት ተቋጻጺሩ ምህላዉ ዕላዊ ገይሩ። ከም ዝፍለጥ ዓደን ድሕሪ ውድቀት ስርዓት ዓሊ ዓብደላ ሳልሕ ርእሰ ከተማ ናይቲ ዓለም ለኻዊ ኣፍልጦ ዘለዎ ከምኡ ድማ ብስዑድ ዓረብ ዝድገፍ መንግስቲ የመን ኮይና እያ ጸኒሓ። ይኹን እምበር ሕጂ እቲ ንደቡብ የመን ርእሳ ዝኸኣለት ሃገር ክገብር ዝደሊ ደቡባዊ መሰጋገሪ ኮሚተ ነታ ከተማ ተቋጻጺርዋ ምህላዉ ዕላዊ ገይሩ ኣብ ዘለወሉ ግዜ፣ ቀዳማይ ሚኒስተርን ገለ ሰበ ስልጣን ናይቲ ዓለም ለኻዊ ኣፍልጦ ዘለዎ መንግስቲ ነታ ከተማ ገዲፍዋ ወጺኡ ከም ዘሎ ተሓቢሩ። እዚ ሕጂ ንከተማ ዓደንን ሰፊሕ ከባቢታት ደቡብ የመን ተቋጻጺሩ ዘሎ ደቡባዊ መሰጋገሪ ቤት ምኽሪ፣ ኣብዚ ዝሓለፈ ዓመታት ኣብ ጎኒ እቲ ዓለም ለኻዊ ኣፍልጦ ዘለዎ ኣብ ዓደን ዝጸንሐ መንግስቲ የመን ብምዃን፣ ካብ ሑቲ ዝቆጻጸሮ ከባቢታት ወጻኢ ዘሎ ሰፊሕ ከባቢታት የመን ከመሓድሩ ካብ ዝጸንሑ ሓይልታት ሓደ እዩ ነይሩ። ይኹን እምበር ንሱ ንደቡብ የመን ርእሳ ዝኸኣለት ሃገር ክገብር ዝደሊ ኮይኑ፣ ምስዚ ሕጂ ሒዝዎ ዘሎ ሰፊሕ ከባቢታት ደቡብ የመን ድማ የመን ኣብ ክልተ ክትምቀል ተኽእሎ ከም ዘሎ ይግለጽ ኣሎ። ከም ዝፍለጥ ቅድሚ ሕጂ እውን የመን ደቡብን ሰሜንን ብምዃን ኣብ ክልተ ሃገር ተመቒላ እትፈልጥ ኮይና፣ ብዝተገብረ ዕርቂ ግን እተን ክልተ ሃገራት ሓቢረን ሓንቲ ዓባይ የመን ክኾና ክኢለን ነይረን እየን። ኤርትራ ካብ ዞባዊ ውድብ ኢጋድ ከም ዝወጸት ዕላዊ ገይራ። ሚኒስትሪ ጉዳያት ወጻኢ ኤርትራ ዘርጊሕዎ ኣብ ዘሎ ዕላዊ መግለጺ፣ ኤርትራ ንዋና ጸሓፊ ኢጋድ ካብቲ ውድብ ንምስሓብ ዝወሰደቶ ውሳነ ብወግዒ ኣፍሊጣቶ ምህላዋ እዩ ኣፍሊጡ። ኤርትራ ካብቲ ውድብ ክትወጽእ ዝወሰነትሉ ምኽንያት፣ እቲ ውድብ ባህጊ ህዝብታት እቲ ዞባ ከማልእ ኣይከኣለን ጥራሕ ዘይኮነስ፣ ኣብ ክንድኡ ኣንጻር ዕላማ ዝኾና ኣባላት ሃገራት ከም መሳርሒ ምዃን እዩ ተርኡ ተጻዊቱ፣ ብፍላይ ድማ ኤርትራ። እዚ ዘይምኽኑይ ተግባራት ድማ ኤርትራ ኣባልነታ ኣብ ሚያዝያ 2007 ክትስሕብ ኣገዲድዋ ነይሩ እዩ። ይኹን እምበር ኤርትራ እቲ ውድብ ንጻውዒት ጽገና ኤርትራ ሰሚዑ ሕሉፍ መዝገባቱ ከዕሪ ተስፋ ብምግባር ኣብ ሰነ 2023 ኣባልነታ ከም ዝመለሰትን፣ እቲ ዘሕዝን ግን ኢጋድ ካብቲ ሕጋዊ ግዴታቱ ምውጻእ ቀጺሉ፣ በዚ ድማ ንናይ ገዛእ ርእሱ ሕጋዊ ዕማማት የዳኽሞ ኣሎ ብምባል ሕጂ ካብቲ ውድብ ብዕሊ ክትወጽእ ወሲና ምህላዋ ኣፍሊጣ ኣላ። ንኢጋድ ከኣ ንኣባላቱ ርኡይ ዝኾነ ስትራቴጂካዊ ረብሓ ዘይህብን ኣብ ምርግጋእ እቲ ዞባ ድማ ዓቢ ኣበርክቶ ዘይገብርን ብምባል እውን ገሊጻቶ ኣላ። ኢጋድ ብዝብል ኣሕጽሮተ ቃል ዝፍለጥ በይነ መንግስታት ውድብ ልምዓት ምብራቕ ኣፍሪቃ ኣብ መፋርቕ 1980ታት ኣብቲ ከባቢ ኣጋጢሙ ንዝነበረ ለበዳ ዕስለ ኣንበጣን ድርቅን ንምፍታሕ ዓሊሙ ብውድብ ሕቡራት ሃገራት ዝተበገሰ ጥምረት ከም ዝነበረ ይፍለጥ። ዝሑል ኲናት ተዛዚሙ ጉዳይ ዓውለማ ወይ ግሎባላይዜሽን ናብ ቅድሚት ክመጽእ ምስ ጀመረ፣ ቆጠባዊ ምትሕግጋዝ ሃገራት ኣፍሪቃ እውን ዓቢ ኣጀንዳ ክኸውን ኣብ ዝበቕዓሉ፣ ከምኡ እውን ዝተፈላለዩ ዞባታት ኣፍሪቃ ዘተኣሳስሮም ቆጠባዊ ማሕበረሰብ ክፈጥሩ ኣብ ዝጀመሩሉ፣ ዋና ቤት ጽሕፈቱ ኣብ ጅቡቲ ዝገበረ ኢጋድ ውድብ ልምዓትን ምክልኻል ድርቅን ምብራቕ ኣፍሪቃ ብዝብል እዩ ተመስሪቱ። ምስ ምውጻእ ኤርትራ ሕጂ ኣባላቱ ናብ ሸውዓተ ወሪዱ ዘሎ እዚ ውድብ፣ ቀዳማይ ዕላምኡ እቲ ብተደጋጋሚ ንሃገራት እቲ ከባቢ ዝጸሉ ድርቂ ብሓባር ምክልኻልን ሓባራዊ ስትራተጂ ብምሕንጻጽ ናብ ልምዓት ዝወስዱ መፍትሒታት ምንጻርን እዩ ነይሩ። ጅቡቲ፣ ኢትዮጵያ፣ ኬንያ፣ ሶማልያ፣ ሱዳንን ኡጋንዳን መስረቲ ሃገራት ክኾና እንከለዋ፣ ኤርትራን ደቡብ ሱዳንን ድማ ድሒረን እየን ተጸንቢረን። እዚ ዞባዊ ትካል ካብ ዝምስረት ድሕሪ 10 ዓመት፣ ማለት ብ1996፣ ንዕላማታቱን ሸቶታቱን ኣስፊሑ ብሓድሽ ጽገና ዳግማይ ተቐልቂሉ እዩ። ዋላ እኳ ድርቂ ካብ ሃገራት እቲ ከባቢ እንተዘይጠፍአ፣ ድርቂ ንዝብል መግለጺ ብምእላይ እቲ ሕጂ ዘሎ ሽም ክሕዝ በቒዑ እዩ። ነዚ ውድብ ከኣ ኤርትራ ብተደጋጋሚ፣ ብፍላይ ድማ ምስ ኢትዮጵያ ኣብ ውግእን ዲፕሎማስያዊ ወጥርን ካብ እትኣቱ ንደሓር፣ ግቡእ ተርኡ ይጻወት የለን፣ መሳርሒ ናይ ኢትዮጵያ ይኸውን ኣሎ ብምባል ጥርዓናት ክተቕርብ ዝጸንሐት ኮይና፣ ኣብ 2007 ከኣ ብዕሊ ካብቲ ውድብ ክትወጽእ ወሲና ነይራ እያ። ኣብ 2018 ግን ምስ ኢትዮጵያ ስምምዕ ሰላም ድሕሪ ምግባሩ፣ ከምኡ ድማ ዲፕሎማስያዊ ርክብ ኢትዮጵያን ኤርትራን ናብ ንቡር ድሕሪ ምምላሱ፣ ኤርትራ ንመጀመርታ እዋን ድሕሪ ዓመታት ናብቲ ውድብ ተመሊሳ። ሚኒስተር ወጻኢ ጉዳያታ ዑስማን ሳልሕ እውን ንመጀመርታ እዋን ኣብ ኣኼባ እቲ ውድብ ተሳቲፉ ነይሩ እዩ። ሕጂ ድማ ምስ ኢትዮጵያ ኣብ ዲፕሎማስያዊ ወጥሪ ኣትያ ኣብ ዘላትሉ እዋን፣ ነቲ ብቐንዲ መሓዛ ኣብይ ኣሕመድ ምዃኑ ዝግለጽ ኣብ መንግስቲ ፈደራል ኢትዮጵያ ሚኒስተር ዝነበረ ወርቅነህ ገበየሁ ዝምራሕ ኢጋድ ግቡእ ተርኡ ይጻወት የለን። ኣባል ሃገራት ዕላማ ኣብ ዝኾናሉ ድማ ኣብ ክንዲ ኣብ ጎነን ዝኸውን ኣንጻር እተን ዕላማ ዝኾና ዘለዋ ከም መሳርሒ'ዩ ኣብ ጥቕሚ ዝውዕል ዘሎ ብምባል ካብቲ ውድብ ኣንሳሒባ ምህላዋ'ያ ኣፍሊጣ ትርከብ። ኣብይ ኣሕመድ ኣብ ኢትዮጵያ ዓበይቲ ፕሮጀክታት ናይ ምህናጽ መደባት የሰላስል ኣብ ዘለወሉ እዋን፣ ኣፍደገ ባሕሪ ክውንን ድልየት ዘለዎ ብምዃኑ፣ ኣብቲ ዞባ ሓድሽ ወጥሪ ከይለዓል ልዑል ስግኣት ሓዲሩ ምህላዉ፣ ሓደ ንናይ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ባህግታትን ዝሃንጾ ዘሎ ፕሮጀክታትን ኣመልኪቱ ዝወጸ ጸብጻብ ሓቢሩ። ኣብቲ ጸብጻብ፣ ኣብይ ኣሕመድ ዓበይቲ ፕሮጀክታት እዩ ዝፈቱ ዝመስል። ድሕሪ ምህናጽ ግድብ ሕዳሰ፣ ኣብይ ኣሕመድ ኣብዚ እዋን ኣብ ኣፍሪቃ ዝዓበየ መዕርፎ ነፈርቲ ንምህናጽ መደብ ኣለዎ። ኒውክለራዊ መደበር ጸዓት እውን ንምህናጽ ድሌት ኣለዎ። ካብዚ ሓሊፉ ግን፣ ኣፍደገ ባሕሪ ንምውናን እውን ድሌት ዘለዎ ብምዃኑ፣ እታ ብመሬት ዝተኸበት ሃገሩ ናብ ኲናት ከየምርሓ'ዩ ተሰጊኡ ዘሎ ኢሉ። እዚ ጸብጻብ ቀጺሉ፣ ኢትዮጵያ እዚ ናይ ኣፍደገ ባሕሪ ድሌታ ከም ዘለዎ እንድሕር ቀጺላቶ፣ ኣብ ቆጠባኣ ሃስያ ከውርደላ ዝኽእል፣ ምስታ ናይ ቅድም መዋግእታ ኤርትራ ናብ ግጭት እተምርሓሉ ኩነታት ክፍጠር ይኽእል እዩ ኢላ። ብተወሳኺ፣ እቲ ጸብጻብ ኣብዚ እዋን ኤርትራን ኢትዮጵያን ንሓድሕደን ይካሰሳ ከም ዘለዋን፣ ኤርትራ ድማ ኢትዮጵያ ካብ ነዊሕ እዋን ናይ ውግእ ኣጀንዳ ጸኒሕዋ እዩ ብምባል ክትከስስ እንከላ፣ ኢትዮጵያ ብወገና፣ ኤርትራ ኣብ ልዕሊኣ ውግእ ክትከፍት ትዳሎ ከም ዘላን፣ ንናይ ኢትዮጵያ ተቓወምቲ ጉጅለታት ድማ ከም እትድግፍን ከም እትኸሳ እውን ተሓቢሩ ኣሎ። ምምሕዳር ዶናልድ ትራምፕ ኣብ ልዕሊ ኢሚግሬሽን እታ ሃገር ጽኑዕ ስጉምቲ ኣብ ዝወስደሉ ዘሎ ግዜ፣ ክፍሊ ድሕነት ሃገር ኣሜሪካ ኢትዮጵያውያን ዝርከብዎም ዝርዝር ኣዝዮም ሓደገኛታት ገበነኛታት ዜጋታት ወጻኢ ዝበሎም ዝርዝር ውልቀ ሰባት ዕላዊ ገይሩ። እቶም ሓደገኛ ገበነኛታት ዜጋታት ወጻኢ ዝተባህሉ ዝመጽሉ ሃገር እውን ብወግዒ ተነጊሩ ዘሎ ኮይኑ፣ ኣብ ዝተፈላለየ ገበናት ተሳቲፎም ብዝብል ብኢሚግሬሽን ኣኽበርቲ ጉምሩክን ተታሒዞም ዘለዉ ስደተኛታት እዮም። እቲ ዝርዝር ኣብ ዝተፈላለያ ግዝኣታት ኣሜሪካ ዝተኣስሩ ሸሞንተ ኢትዮጵያውያን ደቂ ተባዕትዮን ሓንቲ ጓል ኣንስተይትን ከም ዝርከቦ እውን ተገሊጹ እዩ ዘሎ። እቶም ኢትዮጵያውያን ብቕትለት፣ ዘይሕጋዊ ምስግጋር ዕጸ ፋርስ፣ ብረት፣ ዝምታን ካልኦት ገበናትን ዝኽሰሱ ምዃኖም እውን እቲ ዝርዝር ይሕብር። ሽም ካብቶም ሓደገኛታት ተባሂሎም ዝተለለዩ ትሽዓተ ኢትዮጵያውያን ብጀካ ሓደ ናይ ኩሎም ምስቲ ፈጺሞሞ ዝተባህሉ ገበናት ናብ ህዝቢ ተዘርጊሑ ኣሎ። ኣኽበርቲ ሕጊ ገበናዊ ገበናት ብምፍጻም ካብ ኣሜሪካ ንኽስጎጉ ዝተኣስሩን ዝተለለዩን ኣዝዮም ሓደገኛታት ዜጋታት ወጻኢ ትኹረት ንኽግበረሎም ዝገብሩ ገበናት እውን ጠቒሶም ኣለዉ። እቶም ከስጉኻ ዝኽእሉ ገበናት ኢሉ ኣቐሚጥዎም ዘሎ ድማ ዘቤታዊ ዓመጽ፣ ብተደጋጋሚ ሰኺርካ መኪና ምዝዋር፣ ምዝማት፣ ምጭዋይ ህጻናት፣ ምፍርራሕ ግብረ ሽበራ፣ ብብረት መጥቃዕቲ ምፍጻም፣ ዝተሰርቀ ንብረት ምቕባል፣ ትእዛዝ ቤት ፍርዲ ዘይምኽባርን ዘይሕጋዊ ዝውውር ገንዘብን እዩ ዝርከቦ። እዚ ብሚኒስትሪ ድሕነት ኣሜሪካ ተዘርጊሑ ዘሎ ዝርዝር ኣካል ናይቲ ኣብታ ሃገር ኣብ ልዕሊ ዘይሕጋውያን ስደተኛታት ዝካየድ ዘሎ ሰፊሕ ስጉምቲ ምዃኑ ምምሕዳር ዶናልድ ትራምፕ ይሕብር። ቅድሚ ክልተ ሰሙን ሓደ ኣፍጋኒስታናዊ ስደተኛ ኣብ ዋሽንግቶን ዲሲ ንክልተ ኣባላት ሃገራዊ ሓለዋ ኣሜሪካ ብጥይት ሃሪሙ ሓደ ህይወቱ ከስእን እንከሎ፣ እቲ ካልእ ድማ ከቢድ ድሕሪ ምቑሳሉ፣ ምምሕዳር ዶናልድ ትራምፕ መስርሕ ዑቕባ ኣፍጋኒስታናውያን ዝርከቦም ስደተኛታት ደው ክብል ብምግባር፣ ብዝሒ ዘይሕጋውያን ስደተኛታት ንምድራት ስጉምታት ክወስድ ጀሚሩ እዩ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።